ሓቀኛ ምክብባር ካብ ታሕቲ እዩ ዝጅምር። ብዛዕባ ዝኾነ ነቐፌታ ኣይኮነትን እዛ መልእኽቲ። ኣብ ህይወትካ ክትገብሮም ዝግብኣካ ኣገደስቲ ሓሳባትን ቃላትን እዮም። እቲ ቀንዲ ነቲ ንበይኑ ዝነብር ዘሎ ዘይኮነት፣ ነቲ ምስ ካልኣይቱ ወይ ካልኣያ ዝነብሩ፣ ብሓጺሩ ፍቕራት ይኾኑ ሰብ ሓዳር፣ ኣብ መንጎኻ ክህልዉ ዝግብኦም ኣገደስቲ ሓሳባት እዮም። ሓዳር ማለት ካብ በይንኻ ናብ ጽምዲ ምዃን ዝምስረት እግዚኣብሔር ኣምላኽ ብዝፈቐዶ እዩ። መጽሓፍ ቅዱስ ክዛረብ እንከሎ እውን ኣምላኽ ንኣዳምን ንሄዋንን ከም መጀመርታ ስድራ ቤት ፈጠሮም። ሰብኣይ ካብ ኣቦኡን ካብ ኣዲኡን ተፈልዩ ምስ ሰበይቱ ይጣበቕ፣ ሓደ ስጋ ይኾኑ ድማ ኢልዎም እዩ። ዘፍጥረት ምዕራፍ 2 ፍቕዲ 24። ብዛዕባ እዛ ጥቕሲ መሰረት ጌርና ክንዛረብ እንከለና፣ ኣብ መንጎ ሰብ ሓዳር ዝኣትዉ ብዙሓት እዮም። እዚ ክኸውን ከሎ ኸኣ ሓዳርካ፣ ፍቕርኻ፣ ባዕልኻ ብገዛእ ፍቓድካ ንፋስ ክትእትወሉ እንተጀሚርካ፣ ጸላእትኻ ዕድል ረኺቦም ንሓዳርካ ንኽብትኑልካ ዝቐለለ ይኸውን። ክልተ ኣንጻር ጾታ ብሓንሳብ ክነብሩ እንተወሲኖም፣ ብደገ ዝመጾም ጸገማት ሓቢሮም ንኽገጥምዎን ንኽስዕርዎን ምርድዳእ ማለት እዩ። ኣብ መንጎኦም ዝኾነ ፍሕፍሐ ንኸይፍጠር ልዑል ጥንቃቐ ምስ ዝገብሩ እዮም ከኣ ስምረት ሃልይዎም ንቐጻሊ ሓያላት ኮይኖም ከጥቅዕዎ ዝኽእሉ። ከም ኣብነት ሓደገኛታት ኮይኖም ንሓደ ፈቃር ልቢ ናብ ዘይደለኻዮ መኣዝን ዝጠውዩ እዮም። ሓደ ክብሪ ዝበሃል ዓቢ ቃል እዩ። ክብሪ ክንብል ከለና ኣብ ሰብኣይካ ወይ ኣብ ሰበይትኻ ሓቀኛ ክብሪ ክህሉ ኣለዎ። ናይ ሓሶት ክብሪኸ ኣሎ ድዩ ዝብል ሕቶ ክመጽእ ይኽእል እዩ። ከመይ እንተ ኢልካ፣ ብርግጽ ከመይ ዝብል ለባም፣ እንታይ ዝብል ገልጣም ይብሉ ኣቦታት ክምስሉ እንከለዉ። ናይ ሓሶት ክብሪ ማለት ብኣፍካ ጥራይ ዝወጹ ኮይኖም ኣብ ግብሪ ዘየለዉ እዮም። ኣብ ግብሪ ዘይወዓሉ ክብሪ ብሕጽር ዝበለ ክዝርዘሩ እንከለዉ፣ ንሰብኣይኪ ወይ ንሰበይትኻ ኣብ ቅድሚ ሰብ ወይ ኣብ ደገ ብጣዕሚ ከም ተኽብሮ ወይ ከም ተኽብራ ኾንካ ምቕራብ፣ ግን ከኣ ኣብ ልዕሊኡ ወይ ኣብ ልዕሊኣ እተርእዮም ተግባራት ከምቲ ብቓልካ ትብሎ ዘይኮኑ፣ ትዘናጠል፣ ልዝብ ዝበለ ቃላት ዘይትጥቀም፣ ከረሓቑኻ እምበር ከቀራርቡኻ ዘይክእሉ ቃላት ክትጥቀም ከለኻ፣ ሓደ ሸለል ክብል ከሎ ሸለል ዘይትብል ምስ ትኸውን፣ ኣብ ክልቴኻ ናይ ክብሪ ምጉዳልን ምርድዳእን ይሃድም። ሓደ ይጉዳእ፣ ሓደ ይጎድእ። ንሰለ ሓደረ ኢለ ወይ ኢሉ መስዋእቲ ክኸፍል ትጸንሕ ወይ ይጸንሕ እሞ፣ ጸላእቲ ብደገ ምስ መጹ ኣጥቃዒ ኣብ ክንዲ ትኸውን ተጠቃዒ ትኸውን። ሓዳር ወይ ፍቕሪ ቀዳምነት ሱር ዘለዎ ክብሪ ወይ ምክብባር እንተዘይሃልዩ ስምረት ኣይህሉን። ሓዳርካ ወይ ፍቕርኻ ኣብ ደንደስ ኣብ ጠልጠል እዩ ዝነብር። ኣብ ሓዳርካ ኣብ ፍቕርኻ እቲ ሓቀኛ ሱር ዘለዎ ክብሪ እንተዘይሃልዩ ቀስ ብቐስ ምትእምማን ይጎድል እዩ። ምትእምማን እንተጎዲሉ ኸኣ ህይወትካ ኣብ ነቕነቕ እዩ ዝነብር። መጽሓፍ ቅዱስ ክገልጾ እንከሎ ኣብ ማቴዎስ ምዕራፍ 19 ካብ ፍቕዲ 4 ክሳብ 6፣ ሓዳር ሓደ ሰብኣይን ሓንቲ ሰበይትን ብፍቕርን ተኣማንነትን ዝተኣሰርሉ ቃል ኪዳን ከም ዝኾነ እዩ ዝገልጾ። ስለዚ ፍቕርን ምትእምማንን ክህነጽ እንተኾይኑ ሱር ዘለዎ ናይ ይምሰል ዘይኮነ ናይ ብሓቂ ክብሪ ዝበሃል ዓቢ ቃል ክህሉ ኣለዎ። ከምቲ ኣብ ኤፌሶን ምዕራፍ 1 ፍቕዲ 22 ክርስቶስ ርእሲ ማሕበር ቤተ ክርስቲያን እዩ፣ ንኹሉ ድማ ኣብ ትሕቲ ኣእጋሩ ገዝኦ፣ ንማሕበር እውን ርእሲ ኩሉ ገይሩ ሃቦ ዝብል ቃል ንረኽቦ። መጀመርታ ሰብኣይ ንሰበይቱ ከኽብራ፣ ሰበይቱ ኸኣ ክትእዘዞ እዩ። ኣዛዝን ተኣዛዝን እንተሃልዩ ስምረት ስለ ዘሎ፣ እቲ ሓቀኛ ክብሪ ኸኣ ካብኡ ስለ ዝብገስ፣ ክርስቶስ ንቤተ ክርስቲያን ስለ ዘኽበራ፣ ቤተ ክርስቲያን ከኣ ንእግዚኣብሔር ስለ ትእዘዞ፣ ብኸምዚ እዩ ሰብኣይ ኣምሳል ክርስቶስ፣ ሰበይቲ ኸኣ ኣምሳል ቤተ ክርስቲያን ዝምሰል። ነዚ ቃል ግን ድሑር ኣተሓሳስባ ዘለዎ ሰባት ክርድእዎ ከለዉ፣ ሰበይቲ ኣብ ትሕቲ ሰብኣያ ተጨኲና ክትነብር ማለት ድዩ ይብሉ። እዚ ግን ከምኡ ኣይኮነን ዝገልጽ። ነዚ ሓሳብ መብርሂ ዝኸውን ኣብ ቀዳማይ ቆሮንጦስ ምዕራፍ 11 ፍቕዲ 3፣ ግናኸ ርእሲ ሰብኣይ ዝበለ ክርስቶስ፣ ርእሲ ሰበይቲ ኸኣ ሰብኣይ፣ ርእሲ ክርስቶስ ድማ ኣምላኽ ከም ዝኾነ ክትፈልጡ እፈቱ ኣለኹ ይብለና። እዚ ቃል እዚ ክትርጎም ከሎ ናይ ሰብኣይን ሰበይትን እንድዩ እቲ ቀንዲ ሓሳብ። ናብኡ ክንመጽእ፣ ሰብኣይ ርእሲ ሰበይቲ እዩ ክብል ከሎ፣ ኣምላኽ ንሰበይቲ ሄዋን ካብ ጎድኒ ኣዳም ከም ዝፈጠራ ምዃኑ ዝገልጽ እዩ እምበር፣ ከምቲ ድሑር ኣረዳድኣ ዘለዎ ሰባት ሰብኣይ ጨኳኒ፣ ረጋጺ ወይ ገፋዒ ንሰበይቱ ምዃኑ ዝገልጽ ኣይኮነን። በቲ ዓለማዊ ኣተሓሳስባ እንተኸይድናዮ እውን፣ ህይወት ብዘይ ትንፋስ ዋጋ የብላን፣ ክሳድ ብዘይ ርእሲ ኸኣ ምንም ጥቕሚ የብላን። ስለዚ ዝያዳ ክንዓብሲ ኣብ ፍቕርና ይኹን ኣብ ሓዳርና እምነት፣ ፍቕሪ ንኽስስና ናይ ምምሳል ክብሪ ዘይኮነ፣ ሓቀኛ ሱር ዘለዎ ክብሪ ምክብባር ክህልወና ኣለዎ። ድሕሪኡ ድማ ተኣዛዝነት፣ ልዝብ ዝኾነ ቃልን ሰብኣይ ብሓልዮትን ብኽብርን ንሰበይቱ ክእዘዝ፣ ሰበይቱ ድማ ብትሕትናን ብኽብርን ክትእዘዞ እዩ ዘለዋ። ኣንቱም ፍቑራት ዘለኹም ናብ ሓዳር የብቅዕኹም። ኣንቱም ሰብ ሓዳር ዘለኹም ናብ ውላድ የብቅዕኹም። ኣንቱም ዝወለድኩም ከኣ ናብ ሓጎስን ሰላምን ክብርን ናይ ደቅኹም የርኢኹም። ጸሓፊ ፊሊ ወዲ ባርጁ።